ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። መንግስቲ ትግራይ ኣብ ልዕሊ ሰላማውያን ወገናትን ኣብ ትግራይ ኣብ ዝርከቡ ኤርትራውያን ስደተኛታትን ዝተፈጸመ ግፍዕታት ብምልኡም ብዓለም ለኻዊ ዘይሻራዊ ኣካል ንኽጻረ ጸዊዑ ኣሎ። መንግስቲ ትግራይ ትማሊ ኣብ ዘውፅኦ መግለጺ፣ ህዝብን መንግስትን ትግራይ ብኣሽሓት ንዝቑጸሩ ኤርትራውያን ስደተኛታት ንዓመታት ዓቂቦም ከም ዝጸንሑ ብምግላጽ፣ ኣብ ልዕሊ እቶም ኣብ ትግራይ ዝርከቡ ኤርትራውያን ስደተኛታት ዝተገብረ ምፍንቓልን ተፈጺሙ ዝተባሃለ ግፍዕታትን ኣዕርዩ ከም ዘተሓሳሰቦ ኣፍሊጡ ኣሎ። መንግስቲ ትግራይ እቲ ኣብ ልዕሊ ሰላማውያን ወገናትን ኣብ ትግራይ ዝርከቡ ኤርትራውያን ስደተኛታትን ዝተፈጸመ ግፍዕታት ብምሉኡ ብውድብ ሕቡራት ሃገራት ብዝመርሖ ዓለም ለኻዊ ዘይሻራዊ ኣካል ንኽጻረ ድማ ጻውዒት ኣቕሪቡ ኣሎ። መንግስቲ ትግራይ ብመሰረት ዓለም ለኻዊ ሕጊ ሰብኣውነት ዓለም ለኸ ሓላፍነቱ ብዝግባእ ከም ዝግንዘብ ብምግላጽ፣ ከምቲ ዝሓለፈ ሰላማዊ ህዝቢ ትግራይ ግዳያት ሓይልታት ወረርቲ ንዝኾኑ ኤርትራውያን ስደተኛታት ንምሕጋዝ ድማ ድልውነቱ ኣረጋጊጹ ኣሎ። መንግስቲ ትግራይ ኤርትራውያን ስደተኛታት ካብ ትግራይ ወጻኢ ኣብ ካሊእ ቦታ ንምስፋር ዝግበር ጻዕሪ ኣብ ሰናይ ድሌትን ፍቓድን እቶም ስደተኛታት ዝተደረኸ ንክኸውን ድማ ተላብዩ ኣሎ። ሚኒስትር ሳይንስን ላዕለዋይ ትምህርትን ኣብ ከቢድ ፋይናንሳዊ ጸገም ንዝርከብ ዩኒቨርሲቲ መቐለ በጀት ክልቀቕ ወይ ድማ ተምሃሮ እቲ ዩኒቨርሲቲ ናብ ስድራ ቤቶም ክፋነው እንተዘይተገይሩ፣ እቶም ተምሃሮ ሰኣን ምግቢ ክበጽሖም ንዝኽእል ጉድኣት ተሓታቲ ከም ዘይኸውን ኣፍሊጡ ኣሎ። ዩኒቨርሲቲ መቐለ ትማሊ ኣብ ዘውፅኦ መግለጺ፣ ኣብዚ ሕዚ እዋን ኣብ ባንኪ ዘሎ ገንዘቡ ከይጥቀም ከም ዝተገደደ፣ ናይ ዝሓለፈ ወርሒ በጀት ከም ዘይተለኣኸሉን ናይ 2014 ዓመተ ምህረት በጀት ድማ ከም ዘይተለቐቐሉን ብምሕባር፣ ኣብ ከቢድ ጸገም ከም ዝርከብ፣ ኣብ መኽዘን ዝነበረ ቀለብ ከም ዝተወድኦን እቲ ካብ ዩኒቨርሲቲታት ዓዲግራትን ራያን ዝተገብረሉ ድጋፍ ምግቢ ድማ ክሳብ 20 ሓምለ ጥራሕ ተምሃሮኡ ንኽቕልብ ከም ዝኸኣለን ኣመልኪቱ ኣሎ። በዚ ዝተለዓለ ድማ ሚኒስትር ሳይንስ ላዕለዋይ ትምህርትን እቲ ዩኒቨርሲቲ ገንዘብ ዝረኽብሉ ኩነታት ንከመዓራሪ ወይ ድማ ኣውቶቡሳት ልኢኹ ነቶም ተምሃሮ ነናብ ቤተሰቦም ንኽወስድ ብደብዳበ ከም ዘፍለጠን፣ ነቶም ተምሃሮ ዝወስዳ ኣውቶቡሳት ሒዞም ናይ ዝመጹ ገናሕቲ ድሕንነት ካብ መንግስቲ ትግራይ ከም ዝረኸበን፣ ውድብ ሕቡራት ሃገራት ድማ ነቶም ተምሃሮ ብተዓዛብነት ንምስናይ ድልውነቱ ከም ዘረጋገጸን ኣብቲ ዝለኣኾ ደብዳበ ኣመልኪቱ ኣሎ። ሚኒስትር ሳይንስ ላዕለዋይ ትምህርትን ኣብ ከቢድ ፋይናንሳዊ ጸገም ንዝርከብ ዩኒቨርሲቲ መቐለ ገንዘብ እንተዘይልኢኹም ወይ ድማ ነቶም ተምሃሮ ነናብ ስድራ ቤቶም ክፋነው እንተዘይተገይሩ፣ እቶም ተምሃሮ ካብ 20 ሓምለ 2013 ዓመተ ምህረት ንድሓር ሰኣን ምግቢ ክበጽሖም ንዝኽእል ጉድኣት ተሓታቲ ከም ዘይኸውን እቲ ዩኒቨርሲቲ ኣፍሊጡ ኣሎ። ዩኒቨርሲቲ መቐለ ልዕሊ 7500 ዝኾኑ ሰራሕተኛታቱ ናይ ወርሒ ሰነ ደሞዝ ምኽፋል ከም ዘይከኣለን፣ ምስ ሚኒስትር ሳይንስን ላዕለዋይ ትምህርትን ብመሰረት ዝገበሮ ውዕሊ ድማ ብኣሽሓት ንዝቑጸሩ ተምሃሮኡ ነናብ ዝመጽሉ ከባቢ ንምፍናው ኣብቲ ዝሓለፈ ሰንበት ክሳብ ከተማ ኣብዓላ ክልል ዓፋር ምስ ኣብጽሖም፣ ተወካሊ እቲ ሚኒስተር ኣብቲ ቦታ ስለ ዘይተረኸቡ ነቶም ተምሃሮ ናብቲ ዩኒቨርሲቲ ሒዝዎም ከም ዝተመለሰን ዝዝከር እዩ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና፣ ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ፣ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ፈርስት ናይት ማል እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሎም ክስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ ይኽነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒሩ ብጅግንነቱ በሊጹ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርጎም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ካልኦት ዜናታትና ክንሰግር። ኣሜሪካ ኣብ ትግራይ ዘሎ ሰብኣዊ ቅልውላው ከም ዘተሓሳሰባ ገሊጻ። ሚኒስትር ጉዳያት ወጻኢ ኣሜሪካ ኣንቶኒ ብሊንከን ምስ ኣቦ ወንበር ሕብረት ኣፍሪካን ፕሬዚደንት ዲሞክራቲክ ሪፓብሊክ ኮንጎ ፌሊክስ ቺሴኬዲ ኣብ ዝገበርዎ ዘተ፣ ኣሜሪካ ኣብ ትግራይ ዘሎ ሰብኣዊ ቅልውላው ከም ዘተሓሳሰቦም ገሊጾም። ኣብ እዋን እቲ ዘተ ሕብረት ኣፍሪካ ኣብቱ ኣህጉር ዝረኣዩ ዘሎ ጎንፅታት ኣብ ምንካይ ኣወንታዊ ግደ ንክፃወት ኣንቶኒ ብሊንከን ንኣቦ ወንበር እቲ ሕብረት ከም ዝሓተቱን ክልቲኦም መራሕቲ ድማ ኣብዚ ዛዕባን ካልኦት ጉዳያትን ሓቢሮም ንምስራሕ ከም ዝተሰማምዑን ሚኒስትር ጉዳያት ወፃኢ ኣሜሪካ ዝዘርግሖ ሓበሬታ የመልክት። ዓለም ለኸ ኮሚቴ ቀይሕ መስቀል ነቶም ኣብ መቐለ ዝርከቡ ምሩኻት ወተሃደራት ፋሽስቲ ኣብይ ኣሕመድ በብእዋኑ እናኸደ ይሪኦም ከም ዘሎ ተገሊጹ። ብተወሳኺ ዓለም ለኸ ኮሚቴ ቀይሕ መስቀል ነቶም ምሩኻት ወተሃደራት ፋሽስቲ ኣብይ ሕክምናዊ ግልጋሎት ይህቦም ከም ዘሎ ምንጭታትና ካብቲ ቦታታት ሓቢሮም ኣለዉ። ሓየት ሰራዊት ትግራይ ብዘካየዶ ንዓለም ዘስደመመ ዕዉት ወተሃደራዊ ስርሒት ወፍሪ ኣሉላ ኣባነጋ ብኣሽሓት ዝቑጸሩ ወተሃደራት ፋሽስቲ ኣብይ ኣሕመድ ከም ዝማረኸ ዝፍለጥ እዩ። መንግስቲ ትግራይ ነዞም ምሩኻት ድማ ንዓለም ለኸ ሕጊ ኣኽቢሩን ንሃፍታም ተመክሮን ታሪኽን ኣተሓሕዛ ምሩኻት ህዝቢ ትግራይ ዓቂቡን ብግቡእ እናተኸናኸኖም ይርከብ። ጀነራላት ፋሽስቲ ኣብይ ግና እቶም ምሩኻት ኣብ ግሁድ ዓለም ዘየለዉ ብፎቶሾፕ ዝቐረቡ እዮም ኢሎም ኣብ ኣደባባይ ህልውንኦም ከም ዝከሓዱን እቶም ምሩኻት ድማ ነዚ ሰሚዖም ከም ዝሓዘኑን ተፈሊጡ ኣሎ። ሓደ ካብቶም ቀንዲ ሓላፍነት ዓለም ለኸ ኮሚቴ ቀይሕ መስቀል ኩነታት ምሩኻት ምክትታል ከም ዝኾነን በዚ መሰረት ድማ ኩነታት ምሩኻት ወተሃደራት ፋሽስቲ ኣብይ ኣሕመድ እናተኸታተለ ከም ዝኾነን ቅድሚ ሒደት መዓልትታት ጸብጺብና ምንባርና ዝዝከር እዩ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብርና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ፈጸምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሃት፣ ነሰግሮ ብዓቕሊ። ኣብ መወዳእታ፣ ሱዳን ድሕንነት ዜጋታታ ውሑስ ንምግባር ካብቲ ምስ ኢትዮጵያ ትሰሓሓበሉ ግዝኣት ኣልፋሽቃ ሰራዊታ ከም ዘይተውፅእን ኣብቲ ከባቢ ድማ ስራሕቲ መሰረተ ልምዓት እናዓመመት ከም ትርከብን ኣፍሊጣ ኣላ። ኢታማዦር ሹም ሰራዊት ሱዳን ሌተናል ጀነራል ዑስማን ኣልሑሴን ነቲ ካብ ሚሊሻታት ኣምሓራ ዝፍኖ ጥቕዓት ንምክልኻል ኣብ ኣልፋሽቃ ዝተዋፈረ ሰራዊት ሱዳን ምብጻሕ ምስ ገበሩ፣ ሃገሮም ድሕንነት ዜጋታታ ውሑስ ንምግባር ካብቲ ምስ ኢትዮጵያ ትሰሓሓበሉ ግዝኣት ኣልፋሽቃ ወተሃደራታ ከም ዘይተውፅእ ገሊጾም ክብል ሱዳን ትሪቡን ጸብጺቡ ኣሎ። እቶም ኢታማዦር ሹም ሱዳን ነቲ ብሚሊሻታት ኣምሓራ ተታሒዙ ዝነበረ መሬታ ድሕሪ 25 ዓመታት ከም ዝተቖጻጸረት ብምግላጽ፣ ኣብዚ ሕዚ እዋን ኣብቲ ከባቢ ከም ድልድላትን ጽርግያታትን ዝበሉ ስራሕቲ መሰረተ ልምዓት እናሳለጠት ከም ዘላ ሓቢሮም። ሱዳን ኣብቲ ዝሓለፈ ወርሒ ሕዳር ነቲ መሬተይ እዩ ትብሎ ግዝኣት ኣልፋሽቃ ካብ እትቆጻጸር ንደሓር፣ ነቲ ወሪሮም ሕርሻዊ ማእቶት የካይዱ ንዝነበሩ ሚሊሻታት ኣምሓራ ከም ዘባረረትን ንዜጋታታ ድማ ዝተፈላለዩ መሰረታዊ ግልጋሎት እናማልአት ከም እትርከብን እቲ ዜና ሓቢሩ ኣሎ። እምበኣርከስ ዝኸበርኩም ተመልከትና፣ ንሎሚ ዝሓዝናልኩም ዜናታት ኣብዚ ኣላኢምና ኣለና። ብኻልኦት ተመሳሰልቲ ዛዕባታት ተመሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።